ምስጋና ካብ ደቂ ሕብራዊት ባንዴራ ናወዲ ሕብራዊት ባንዴራ ስነ-ጥበባዊ ዮናስ ምሕረት ኣብ ማይናስ ሎሚ ብዛዕባ ባንዴራ ይትብል ድምፃዊት ሶሉጆን ዳይሬክተር ዮናስ ማይናስ ሕደማ ድሪመርጂ ዜማ ናኦድ ፍቱይ ዘፍረይዋ ብልጽ ስራሕ ዘለና ኣድናቆት ከቕርበ ሮቤል የማኒ ምሳኹም ዘለኹ ሼር ላይክ ሰብስክራይብ ጌርኩም ምሳይ ጽንሑ ኣብ ሓደ ኣጋጣሚ እቲ ሌጀንድ ስነ-ጥበብ ሃገርና ኣኽሊሉ ተስፋጽዮን ጥበብ ባዕሊ ዝዛረብ ከም ዝበለ ሰሚዐ ነይረ ወላ እኳ ትርጉማ እንተተረዳእክዎ ከመይ ብኸመይ ዝብል ሕቶ ኣብ ኣእምሮይ ምግዳፉ ግን ኣይተረፈን እንሆ ድማ ነታ ሕቶ ክትምልስ ትበቅዕ ኮይና ዝረኸብኳ ብልጽ ደርፊ ምስ ቪድዮ ክሊፓ ምስ ሰማዕኩ ኣማን ብኣማን ጥበብ ባዕሊ ዝዛረብ ዝብል ብልሂ ኣባሃሃላ ኣኪለ ትርጉም ሓዚሉ ጎፍ ኢለኒ ኣነ ድማ እቲ ጥበብ ዝወለዶ ልቢ ፍሒሩ ዝኣቱ ዝተሰማዓኒ ምቁር ስምዒት ምሳኹም ንምክፋል ነዛ ብልጽ ደርፊ ጽባቐታታ ብዓቕመይ ክትንትን ነቒለለኹሞ ሰናይ ምክህታል ኣብዚ ንመበል 33 ዓመት ናጽነትና ነኽብረሉ ዘለና ክቡር በዓል ባንዴራና ልዕሊ ካልእ እዋን ደሚቓ ንከተማታት ሃገርናን ኣብ ብዙሕ ክፋል ዓለምን ይዕንቲ ደቃ ብጽባቐ ኣድሚቓ ይዕንተ ኣበያ ድማ ብድሙቕ ብርሃና ደጊሓ ዓይኑን ልቡን ገሲማትሉ ኣብ ዘቐነየት ሃዋህው እዛ ብናይ ትማል ህፃን ናይ ሎሚ መንእሰይ ሶሉጆን ዝተደርፈት ብልጽ ደርፊ ኣርእስታ ባንዴራይ ምዃኑ ጥራሕ ንዝጸምአ ጎረሮ ብጓጉት ጸባ ከም ምርዋዩ ዝቑጠር ጌና ኣርእስታ ኣብ ልብኻ ዕግበት ይዘርእ እሞ ስዒቡ ዝመጽእ ንግሕታትን ማይ ቤትን ናይ ተሕደማ ምስቲ ነታ ግጥምን ባንዴራን ዝበቅዕ ምኡዝ ዜማ ምስቲ ዝተዛለወላ ብሉጽ ቪድዮ ክሊፕ በቐላት ዘይግለጽ ስምዒት ንልብኻ ይወሮ ካብቶም ብሓጎስ ክትነብዕ ዝጋብዙ ጥበባውያን ፍርያት ነዛ ደርፊ ኣብ ቅድሚት ክሰርዓ ተቐሲብ ኣለኹ ሎሚ ክብሎ ደልየ ዘለኹ ሓፈሻዊ ነዛ ስራሕ ግጥማን ዜማን ቪድዮ ክሊፓን ምድናቕን ምስቲ ምቓርን እምበር ነፍሲ ወከፍ ማይ ቤት ምትንተን ኣይኮነን ንገለ ጽባቐታታ ክትንትን እንተኾይነ እዛ ደርፊ ኣብቲ ክብሪ ባንዴራና ብኣደንቋሪ ፕሮፓጋንዳ ክትሃሰሉ ዝተደልየትሉ እሞ ዝያዳ መድምቕያ ኮይኑ ጎሊሓ ዝወፀትሉ እዋን ብምድላዋ ኣገዳስነታ ዕዙዝ ካብ ዝገብሮ ምኽንያት ኮይኑ ኣብ ርእሲኡ ንግዚኡ ተሰሚዓ ተሃስስ ዘይኮነት ከም ባንዴራና እናሻዕ ትደምቕ ስራሕ ምዃና ማንም እዝንን ዓይንን ዝውንን ኣስተማቓሪ ክርድኦ ዝኽእል ሓቂ እዩ እታ ነዛ ደርፊ ዝደረፈት ድምፃዊት ክለ ዕድሚያ ካብቲ ታሪኽን ሃገራውነትን ንምውርራስ ዝዓበየ ብልጫን ምርጫን ብምዃኑ ዮናስ ምሕረት ኣብ ማይናስ ኣገናዕ ክብሎ ባህታ ይስማዓኒ ጽባቐ ባንዴራ ኣብቶም ጌና ኣእምሮኦም ብሩህ ዘሎ ኣብ ንኡስ ዕድመ ዝርከቡ መንእስያት ክሰርጽ እቲ ዝበለጸ ምርጫ ብመሰጥኦም ስነ ጥበባዊት ብምቕራቡ ኣቓልቦይ ካብ ዝሰሓበኒ ቀዳማይ ረቑሓዩ ቀጺሉ ነቲ ሓሳብ ዝድርዕ እቲ ግጥምን ዜማን ነዚ ተጠቕሰ ክለ ዕድመ ብዝምችእ ኣገባብ ዝተሃንጾ ኮይኑ ዝርጋሕኡ ብኡ ከይተሓጽረ ካብ ህፃን ክሳብ ሽማግለ ብወን ዝጠምር ጣዕሚ ዝሓዘለ እውን እዩ ቪድዮ ክሊፕ ድማ ከም ብዝሒ ሕብርታት ባንዴራናን ሕብርታት ብሄራትናን ንክልተ ሃይማኖትናን ጽባቐ ዝርግሕን ዞባታትናን እቲ ጌና ድንግል ዘሎ መሬትናን ባሕርናን በተን ምጭዋት ቆልዑ ገይሩ ንኹልና ክንነግሮ ዝገበረ ፍሉይ ኩርናዕ ጥበብ እዩ ኣብ ርእሲኡ እተን ምጭዋት ተላሃይቲ ብመሳጢ ምንቅስቓስ ንሽሮ ጠስሚ ወረሮ ዘብል ሸውሃትካ ዝኸፍት ጽባቐ ብምሕዋስ ኣብ ርእሲ ድምቀት ናይዛ ስራሕ ድምቀት ወሲኸናሉ ንረኽቦ ኣብዚ ውሕዳት ጸላእቲ ትርጉም ባንዴራን ሃገርን ሃገራውነትን ንምድኻም ዝተግህሉ እዋን ነዚ ኣንግል ጠሚቱ ንገሊኦም ብደቂ ደቆም ንገለ ብንእሽቶ ሓብቶም ተኣክል ቆልዓ ንዝረዚን መልእኽቲ ከም መሓላለፍ ምግባር ባንዴራና ናይ ውልቀ ሰብ ወይ ጉጅለ ዘይኮነት ናተይ ናትኪ ናትኩም ናትክን ናትናን ናይ ውሉድ ወለዶን ጥራሕ ምዃና ባንዴራኻ ንምፍቃር ምኽንያት ዘየድልዮ ግዴታ ምዃኑ ዘረድእ ትሕዝቶኣ ነቲ ዝርዳእ ኣእምሮ ዝተዓደሎ ሰብ ደጊሙ ንኸስተንትን ትዕድም ነቲ ከም በጊዕ ማንም ዓዲጉ ሳዕሪ ኣብሊዑ ዝሓርዶ ኣብ ድግን ከም ክልተ ዝብልሑ ስሑል ካራ እዩ ዝውሰድ ማዕረ ማዕሪኡ ድማ ነቶም ኣብ ዕርቃና ዝወፀት ጓል ኣንስተይቲ ተሓቢኦም ስነ ጥበብን ባህልን ሃገርና
عرقانو زوتو زلو قال وحدات زرقتي طريماي طبب طبب طرح كم زعير طبق تمرتي كهبلنا توجيهو قطرن ليتن اب سرح زركب ببهرياتو مقلول بسرحو وحلول يوناس محرتا اب مايناس نت بقالا زي قلص ابركتو قوبعي اوصي بسم كله ود حبراويت بانديرا كبرت يهبلنا سسنلنا كبلو بهبلني سولو دما جينا ابنوس عدميا جميراتو نزلا رزين سرح كاب كم زبل انجل كي وصت كتعبيلنا نتزلوا موزقنا دمصي بترجم زفطرو نبرت سرحات دغاغيما ختمصنان كتعبيلنا سناي تمنيتين لبواين كغلصلا يفطو سنتبواو اول صعيد ابز حلف السلام زرستا بروز ابز دالوا بسنكي وتم لعلز تقسكم سنه مغبارن بهالن حبرتسب اب مبراس لعل تراز طاوتو زلو حدا خلت دايركتورات نموقاس كاب فيديو كليب تسفا خمز قرصنا نزغلصو كم بعل مايناس نخبري هاجرن بهلن تاريخن بطبباوي روقحي يبربرون نبار سراح يفرين مهلاوم اكوادا زياره كال سنه طبباو فريات ا فيديو كليبات سوغيمنا مهلاونا انت هونه بهلنا كبرنا نزبرز سراحن سراحتون عقب مبال قبولون غبون مخانو نتوغسو اول زلني سناي دغف قليصه ابت فلما ناي اقليل تسفاصين طبب بعلي ززارب نزبولو زربا مركز كيرا زبغسكو مسيلكا انت يامصاكا زبل لبام حتاتي مزركب طبب دغاو صباقه نستقلع سلفن بخالق زبلጭ لب من استيات كجز يخليو الكا بتغبرو زيكونه عدمه دغاو صباقن كال روقحيتاتن كي حتته طبب بطبب طرحي زعير بمبال يزازم نزا سراح نفس وكف كروع إرتراوي دقاقي مخسمعان نزا ولدو سنطباوي تسوليجن كتبابعان يعدم روبي ليمانه